ንምንታይ እዩ ገለ ኣወዳት ብቐሊሉ ኣብ ዝኸድዎ ኣጓላት ዝፈትውኦም፣ ገለ ድማ ክንደይ እናጸዓሩ ዝርሕቕኦም? እቲ ፍልልይ ኣብ ዝረአ ነገር ዘይኮነስ ኣብቲ ዘይርእይዎ ስነ ልቦናዊ ባህሪ እዩ። ብዙሓት ኣወዳት ኣጓላት ዝስሕበን ገንዘብ ወይ ጽቡቕ መልክዕ ጥራይ ይመስሎም፣ ግን እቲ ሓቂ ካብኡ ዝረሓቐ እዩ። ኣብ ስነ ልቦና መጽናዕቲ ኣጓላት ብሚስጥር ዝፈትዎም ግን ድማ መብዛሕትኡ ወዲ ዘየስተውዕለሎም ሸውዓተ ነገራት ኣለዉ። ብፍላይ እታ መወዳእታ ዝነግረኩም ነጥቢ ንዝኾነት ጓል ብቐሊሉ ክትማርኽ ትገብር ናይ ስሕበት ማግኔት እያ። ክሳብ መወዳእታ ተኸታተሉኒ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድእልኩም ድማ ኣነ ሓፍትኹም ሊድያ እየ። ነዚ ቻናል ሓደሽቲ እንተኾይንኩም ሰብስክራይብ ግበሩ። ቀዳማይ፣ ዓርሰ እምነት። እዚ ማለት ዕቡይ ምዃን ማለት ኣይኮነን። ብርእሱ ዝተኣማመነ ወዲ መንነቱን ክብርታቱን ይፈልጥ እዩ። ምትእምማን ማለት ካብ ኩሉ ይበልጽ እየ ምባል ዘይኮነስ፣ ምስ ማንም ክወዳደር ኣይደልን እየ ኢልካ ብመንነትካ ምእማን ማለት እዩ። ሓደ ወዲ ብመንነቱ፣ ብዓቕሙን ብድኽመቱን ተኣማሚኑ ክቐርብ ከሎ ሓደ ዓቢ ሓይሊ ይውንን። ኣብ ስነ ልቦና ምትእምማን ምስ ድሕነት ዝተኣሰረ እዩ። ሓደ ወዲ ብርእሱ ዝተኣማመን እንተኾይኑ ንዝመጽእ ጸገማት ክሰግሮም ከም ዝኽእል፣ ንዓኣ ድማ ጽላልን መከላኸልን ክኾና ከም ዝኽእል ስነ ኣእምሮኣዊ ምልክት ይህባ። ብርእሱ ዝተኣማመነ ወዲ ብናይ ሰባት ነቐፌታ ወይ ናይ ዓለም ንዕቀት ኣየርዕድን እዩ። እዚ ድማ ንሓንቲ ጓል ኣብ ውሑስ ኢድ ኣለኹ ዝብል ስምዒት የሕድረላ። ብርእሱ ዝተኣማመነ ወዲ ዓይኒ ዓይኒ ናይቲ ዝዛረቦ ሰብ ብምርኣይ ይዛረብ። እዚ ድማ ሚስጥር ዝሓብእኹ የብለይን፣ ድልዱል ድማ እየ ዝብል መልእኽቲ የመሓላልፍ። እቲ ዝዓበየ ምትእምማን ኣብ ትሕትና እዩ ዝረአ። ሓደ ወዲ ጌጋኡ ክኣምን ከሎ ወይ ድማ ንሰባት ክሕግዝ ትሕት ዝብል ካብ ምትእምማን ዝመጸ ደኣ እምበር ካብ ድኽመት ኣይኮነን። ኣጓላት ወዲ ብዛዕባ ርእሱ ክዛረብ ከሎ ኣይኮናን ዝዕዘብኦ፣ ብዛዕባ ርእሱ ዘለዎ ስምዒት እየን ዝርእያ። ካልኣይ፣ ተኣማንነትን ቃል ምኽባርን። ዝብሎ ዝገብርን ቃሉ ዘይዓጽፍን ወዲ ዓቢ ቦታ ይወሃቦ። ሓደ ወዲ ቃል እንተኣትዩ ክሳብ መወዳእታ ክጸንዕ ከሎ እቲ ናይ ምትእምማን ደረጃ ይዓቢ። እዚ ንዝምድና ድልዱል መሰረት እዩ። ኣብዛ ቃላት ብላሽ ዝኾኑላ ዓለም ቃሉ ዘኽብር ወዲ ከም ክቡር እዩ ዝረአ። ኣጓላት ንሓደ ወዲ ክምዝና ከለዋ ካብቲ ዝዛረቦ ቃላት ንላዕሊ እቲ ቃላት ምስ ተግባሩ ዘለዎ ርክብ እየን ዝጥምታ። ሓደ ወዲ ክመጽእ ኢሉ እንተዘይመጽዩ ወይ ክገብሮ ኢሉ እንተዘይገይርዎ ኣብ ቅድሚ እታ ጓል ጥራይ ዘይኮነስ ኣብ ቅድሚ ርእሱ እውን ክብሩ ይቕንስ እዩ። ቃሉ ዘኽብር ወዲ ግን ቃለይ መንነተይ እያ ዝብል እምነት ኣለዎ። እዚ ድማ ኣብ ኣጓላት ዓቢ ግርማን ሞገስን የሕድረሉ እዩ። ኣብ ስነ ልቦናዊ መጽናዕትታት ከም ዝሕብርዎ ኣጓላት ኣብ ዝምድና ዝያዳ ዝደልዮ ነገር ምርግጋዕ እዩ። ሓደ ወዲ ቃሉ ዘይዓጽፍ እንተኾይኑ ንሳ ኣብኡ ትውከል እያ። እቲ እንታይ ይኸውን ዝብል ጭንቀት ይጠፍእ እሞ ብምትእምማን ልባ ትኸፍተሉ። ቃልካ ምኽባር ማለት ብዘይ ስክፍታ ክትኣምነኒ ትኽእል ኢኻ ዝብል ናይ ሰላም መልእኽቲ ምልኣኽ ማለት እዩ። ዓበይቲ ቃል ኪዳናት ጥራይ ዘይኮኑስ ኣብ ንኣሽቱ ነገራት፣ ንኣብነት በዛ ሰዓት እዚኣ ክድውለልኪ እየ ምባል፣ ቃሉ ዝሕሉ ወዲ ኣብ ዓበይቲ ነገራት እውን እሙን ምዃኑ የርኢ። ክፍጽሞ ዘይኽእል ቃል ዘይምእታው። ብስነ ልቦናዊ ብስለት ዝበሰለ ወዲ ንሰባት ንምሕጓስ ጥራይ ኢሉ ዘይኸውን ተስፋታት ኣይህብን እዩ። ኣይክእልን እየ ወይ ግዜ የብለይን ምባል ካብ ምጥላም ንላዕሊ ክቡር ባህሪ እዩ። ትብዓት። ሰብ ይርኣዮ ኣይርኣዮ ትኽክለኛ ዝብሎ ነገር ካብ ምግባር ንድሕሪት ዘይምባል እዩ። እዚ ድማ ንሓንቲ ጓል እዚ ወዲ እዚ ኣብ ድሕረይ ኣይጠልመንን እዩ ዝብል እምነት የሕድረላ። ገንዘብ ክመጽእ ክኸይድ ይኽእል እዩ፣ መልክዕ ክቕየር ይኽእል እዩ፣ ቃል ግን ንዘለኣለም ናይቲ ሰብ መለለዪ ኮይኑ ይተርፍ። ሓደ ወዲ ቃሉ እንተ ደኣ ኣኽቢሩ ንሱ ኣብቲ ዝምድና ንጉስ እዩ። ምኽንያቱ ቃልካ ምኽባር ማለት ንልቢ ሓንቲ ሰብ ምግዛእ ማለት እዩ። ሳልሳይ፣ ክብርን ስነ ምግባርን። ንዓኣ ጥራይ ዘይኮነስ ንስድራ ቤታ፣ ንዕሩኽታ፣ ከምኡ ድማ ንመንገደኛታት ኣገልገልትን ከመይ ገይሩ ከም ዝሕዞም ይዕዘባ እየን። ሰብ ዘኽብር ወዲ ስነ ልቦናዊ ጥዕና ዘለዎ ሰብ ምዃኑ የርኢ። ብዙሓት ኣወዳት ንሓንቲ ጓል ጥራይ ብምኽባር ልባ ክገዝኡ ዝኽእሉ ይመስሎም። እቲ ሓቂ ግን ኣጓላት ተመራመርቲ እየን። ንዓኣ ጥራይ ዘርእያ ክብሪ ከም ናይ ግዜያዊ ምርኢት ክትወስዶ ትኽእል እያ። እቲ ሓቀኛ ስሕበት ዝመጽእ ግን ንሱ ንዓለም ዘለዎ ኣረኣእያን ክብርን ክትዕዘብ ከላ እዩ። ሓደ ሰብ ንዓኻ ጽቡቕ ኮይኑ ንሓደ ኣገልጋሊ ወይ ንሓደ ድኻ ግን ዘየኽብር እንተኾይኑ ንሱ ጽቡቕ ሰብ ኣይኮነን። ሓደ ወዲ ኣብ ቤት ብልዒ ንዘሎ ኣገልጋሊ ወይ ድማ ንሓደ ኣብ መንገዲ ዝረኸቦ ሽማግለ ብትሕትናን ብኽብርን ክሕዝ ከሎ ንሳ ኣብ ውሽጣ እዚ ሰብ እዚ ንባህሪ ሰብኣውነት ዘኽብር ጥዑይ ሰብ ኢላ ትድምድም። እዚ ድማ ካብ ዝኾነ ስልጠና ወይ ሃብቲ ንላዕሊ ይማርኻ። ሓንቲ ጓል ክብርን ስነ ምግባርን ዘለዎ ወዲ ምስኡ ክትኸይድ ከላ ኩርዓት ይስምዓ። ምስ ሰብ ዝበኣስ ወይ ድማ ብድዐ ዝመልኦ ወዲ ስነ ልቦናዊ ሕማም ወይ ውሽጣዊ ዘይምርግጋዕ ከም ዘለዎ ምልክት እዩ። ብኣንጻሩ ስነ ምግባር ዘለዎ ወዲ ግን ኣብ ውሽጡ ሰላም ዘለዎ ምዃኑ የርኢ። እዚ ድማ እዩ እቲ ምስኡ ንዘለኣለም ክትነብር ትደልየሉ መሰረታዊ ረቋሒ። ሓደ ወዲ ኣይፋል ክበሃል ከሎ ብጸጋ ተቐቢሉ ዘኽብር እንተኾይኑ ንሱ ስምዒታዊ ብስለት ዘለዎ ሰብ እዩ። እዚ ድማ ንዓኣ ዓቢ ናይ ናጽነትን ድሕነትን ስምዒት ይህባ። ንሱ ንስድራ ቤቱ ብፍላይ ነዲኡ ዘለዎ ክብርን ንናታ ስድራ ቤት ዘርእዮ ትሕትናን እቲ ዝዓበየ ናይ ስሕበት ምስጢር እዩ። ኣዲኡ ዘኽብር ሰብ ንዓይ እውን የኽብረኒ እዩ ዝብል ስነ ልቦናዊ እምነት ኣለዋ። ሓደ ወዲ ሓያል እናሃለወ ትሕትና ክመርጽ ከሎ፣ እቲ ክብሩ ሰማይ ይበጽሕ። ስነ ምግባር ማለት ኣብ ዝተረጋግዐ ግዜ ጥራይ ዘይኮነስ፣ ኣብ ግዜ ሕርቃንን ጭንቀትን እውን ንሰባት ዘይምውራድ ማለት እዩ። መልክዕን ሃብትን ንልቢ ሓንቲ ጓል ከንኳሕኩሑ ይኽእሉ ይኾኑ። ስነ ምግባርን ክብሪ ግን ነቲ ማዕጾ ከፊቶም ንዘለኣለም ዝነብሩሉ ባይታ ይፈጥሩ። ሰብ ዘኽብር ወዲ ንልቢ ሰብ ናይ ምግዛእ መፍትሒ ሒዙ ኣሎ ማለት እዩ። ራብዓይ፣ ንቑሕ ሰማዒ ምዃን። ኣጓላት ሓሳባተን ክገልጻ ከለዋ፣ ሓሳባት ከይመቐለ ብጥዕና ዝሰምዕ ወዲ ዓቢ ስሕበት ኣለዎ። ሰሚዐኪ ኣለኹ ጥራይ ዘይኮነስ፣ ነቲ ዝበለቶ ብምዝካርን ሕቶታት ብምሕታትን ተገዳስነቱ ዘርኢ ወዲ ፍሉይ እዩ። ኣብ ስነ ልቦናዊ መጽናዕትታት ከም ዝሕብሮ፣ ሰባት ሓሳባቶም ብዝግባእ ካብ ምስ ተሰምዐሎም ክስምዖም ከሎ፣ ኣብ ኣእምሮኦም ኦክሲቶሲን ዝበሃል ናይ ምትእምማን ፍቕርን ሆርሞን ይፈጥር። ሓደ ወዲ ንቑሕ ሰማዒ ምስ ዝኸውን፣ ንሳ ትርድኣኒ ኣለኻ ጥራይ ዘይኮነስ፣ ትቕበለኒ ኣለኻ ዝብል ስምዒት የሕድረላ። እዚ ድማ ካብ ዝኾነ ናይ ገንዘብ ወይ ናይ ስልጣን ውህብቶ ንላዕሊ ዋጋ ዘለዎ ስምዒታዊ ድጋፍ እዩ። መብዛሕትኡ ወዲ ዝሰሓተሉ ነጥቢ እዚ እዩ። ሓንቲ ጓል ጸገማ ክትነግሮ ከላ፣ ንሱ ብኡ ንብኡ መፍትሒ ክህባ ይጽዕር። ኣጓላት ግን መብዛሕትኡ ግዜ መፍትሒ ዘይኮነስ፣ ዘዳምጸን ሰብ እየን ዝደልያ። ንቑሕ ሰማዒ ዝኾነ ወዲ፣ ከመይ ይስምዐኪ ኣሎ ወይ ብሓቂ ከቢድ እዩ ብምባል ስምዒታ ከም ዝተረድኦ የርእያ። እዚ ድማ እዩ እቲ ንሳ ትደልዮ ስነ ልቦናዊ ፈውሲ። ዓይኒ ዓይና እናረኣየ ርእሱ እናነቕነቐ ምስ ዝሰምዕ፣ ብምሉእ ኣእምሮኡ ምስኣ ከም ዘሎ የረጋግጸላ። ከመይ ነይሩ መዓልትኺ ካብ ምባል፣ ኣብቲ ስራሕ እቲ ነገር ምስ ተፈጠረ እንታይ ተሰሚዑኪ ኢሉ ነቲ ስምዒት ዝትንክፍ ሕቶ ክሓትት ከሎ፣ ብሓቂ ተገዳስነት ኣለዎ ኢላ ትድምድም። ቅድሚ ሰሙን ዝበለቶ ንእሽቶ ነገር፣ ንኣብነት፣ እከለ መሓዛይ ሓሚማ ነይራ፣ ጸኒሑ እታ መሓዛኺ ከመይ ኮነት ኢሉ ክሓትት ከሎ፣ ኣጓላት እዚ ነገር እዚ ብዛዕባይ ይሓስብ እዩ ኢለን ዓቢ ቦታ ይህብኦ። ብሉጽ ተዛራባይ ምዃን ሰባት ከድንቑኻ ይገብር ይኸውን። ብሉጽ ሰማዒ ምዃን ግን ሰባት ከፍቅሩኻ ይገብር። ሓንቲ ጓል ምስ ሓደ ወዲ ኮይና ኩሉ ነገር ረሲዑ ንዓይ ጥራይ ይሰምዐኒ ኣሎ ዝብል ስምዒት እንተሃልይዋ፣ ንሳ ካብኡ ክትፍለ ኣይትደልን እያ። ሓምሻይ፣ ንኣሽቱ ነገራት ምዝካር፣ ከም በዓል ልደታ፣ ትፈትዎ ሕብሪ ወይ ድማ ዝበለቶ ንእሽቶ ሓሳብ ዘይርስዕ ወዲ ብጣዕሚ ተፈታዊ እዩ። እዚ ድማ ብሓቂ የስተውዕለለይ ኣሎ ዝብል ዓሚቝ ስምዒት ይፈጥረላ። ኣብ ስነ ልቦና ንሓደ ሰብ ምዕዛብ ማለት ዋጋ ትህበኒ ኣለኻ ዝብል ምልክት እዩ። ሓንቲ ጓል ብዛዕባ ርእሳ፣ ብዛዕባ ባህግታታ ወይ ብዛዕባ ዝፈተወቶ ንእሽቶ ነገር ክትዛረብ ከላ፣ ንሱ እቲ ወዲ ነጥቢ ከይገደፈ ክዝክሮ ከሎ፣ ንሳ ዓቢ ቦታ ትህቦ። መብዛሕትኡ ሰብ ልደትን ዓመታዊ በዓላትን ይዝክር እዩ። እቲ ፍሉይ ወዲ ግን ንሳ ባዕላ እኳ ዝረስዐቶ ንእሽቶ ነገር ይዝክር። ቅድሚ ሰሙናት ዝበለቶ ንእሽቶ ሓሳባት፣ ኣብነት፣ እዛ ዓይነት መጽሓፍ ከንብባ ደሊ ነይረ። ጸኒሑ ነታ መጽሓፍ ሒዙላ ክመጽእ ከሎ፣ እቲ ድንጋጸ ሰማይ ይዓርግ። ከመይ ዝበለ ሻሂ ወይ ቡን ከም እትፈቱ፣ ኣየነይቲ ሕብሪ ከም እትፈቱ፣ ወይ ድማ ኣየነይቲ ደርፊ ንስምዒታ ከም እትትንክፎ ምፍላጥ፣ ንዓኣ ምስጢራዊ መሓዛ እዩ ዝብል ስምዒት የሕድረላ። ክቡር ውህብቶ ምዕዳግ ጥንቃቐ ኣይሓትትን እዩ። ገንዘብ ጥራይ እዩ ዘድልየካ። ንኣሽቱ ነገራት ምዝካር ግን ግዜን ኣተኩሮን ይሓትት። ንሓንቲ ጓል ዝያዳ ዝስሕባ ድማ እቲ ንዓኣ ክትፈልጣ ዝገበርካዮ ጻዕሪ እዩ። ብዛዕባይ ትፈልጥ ኢኻ ማለት ብሓቂ ተፍቅረኒ ኢኻ ማለት እዩ። ሻድሻይ፣ ናይ ምክልኻል ስምዒት። እዚ ማለት ቅንኢ ወይ ምቁጽጻር ማለት ኣይኮነን። ኣብ መንገዲ ክትኸይድ ከላ፣ ኣብ መንጎ ሰባት ክትኸውን ከላ፣ ወይ ድማ ኣብ ዝኾነ ጸገም ክትወድቕ ከላ፣ ሓደ ወዲ ኣለኹልኺ ዝብል ስምዒት ክህባ ከሎ፣ ብስነ ልቦና ዓቢ ርግኣት ይስምዓ። ብዙሓት ሰባት ምክልኻል ምስ ምቁጽጻር የደናግርዎ እዮም። ምቁጽጻር ካብ ፍርሒ ዝፍጠር ኮይኑ፣ ንነጻነት ሓንቲ ጓል ዝቐይድ እዩ። ምክልኻል ግን ካብ ፍቕሪ ዝምንጩ ኮይኑ፣ ነጻ ኮይና ንኽትነብር ባይታ ዝፈጥር እዩ። ካብ ጥንቲ ጀሚሩ ኣብ ስነ ልቦናዊ ስርሒት ደቂ ሰባት ኣጓላት ጽላል ወይ ድሕነት ዝህበን መጻምድቲ እየን ዝመርጻ። ሓንቲ ጓል በይና ክትከላኸል ትኽእል እያ፣ ግን ሓደ ወዲ ብተግባሩ ኣነ ኣለኹልኺ ኣይትስግኢ ዝብል ምልክት ክህባ ከሎ፣ ኣብ ውሽጣ ዘሎ ናይ ጭንቀት ደረጃ ብኡ ንብኡ ይወርድ፣ ዓቢ ቦታ ድማ ትህቦ። ንኣብነት፣ ሓደ ወዲ ብወገን እታ መኻይን ዝሓልፈሉ መንገዲ ክኸይድ ከሎ፣ ንሳ ድማ ብውሽጢ ክትኸይድ ክገብር ከሎ፣ ብዘይ ቃላት ሓደጋ ቅድሚ ንዓኺ ምብጻሑ ንዓይ ይብላ ኣሎ። ኣብ መንጎ ብዙሕ ህዝቢ ኣብ ጸቕጣጥ ቦታታት ንዓኣ ንምክልኻል ኢዱ ኣብ መንኩባ ክገብር ከሎ፣ ወይ ድማ መንገዲ ክጸርገላ ከሎ፣ እቲ ናይ ድሕነት ስምዒት ሰማይ ይበጽሕ። ንሳ ስምዒታዊ ውርደትን ንቕዓትን ክገጥማ ከሎ፣ ንሱ ተረጋጊዑ ኣይትጨነቒ፣ ብሓባር ክንፈትሖ ኢና ክብላ ከሎ፣ ንሱ ንዓኣ ናይ ሰላም ወደብ ይኾና። ኣጓላት ወዲ ክቆጻጸረን ኣይፈትዋን እየን፣ ግን ሓደ ወዲ ክከናኸነን ከሎ ብጣዕሚ እየን ዝፈትዋ። ምክልኻል ማለት ንዓኣ ከም ድኽምቲ ምርኣይ ዘይኮነስ፣ ንዓኣ ከም ክብርቲ ምርኣይ ማለት እዩ። ሓደ ወዲ ንሓንቲ ጓል ክከላኸለላ ከሎ፣ ንሳ ንዕኡ ከም ንጉስ ገይራ ክትሰግደሉ ድልውቲ እያ። ንሓንቲ ጓል ክትሕልዋ ማለት ኣብ ቤት ማእሰርቲ ክትዓጽዋ ማለት ኣይኮነን። ብኣንጻሩ፣ ዓለም ክትሃርማ ክትፍትን ከላ፣ ንስኻ እቲ ዘይነቓነቕ ዋልታ ምዃንካ ክተርእያ ማለት እዩ። ሓደ ወዲ ጽላል ምስ ዝኾን፣ ጓል ድማ እታ ዝበለጸት ዕምበባ ኮይና ትዕምብብ። ሻውዓይ፣ ንሕልማን ዓወታታን ደጋፊ ምዃን። ኣጓላት ብዓወታት ዘይቐንእ፣ ልዕል ክትብል ከላ ድማ ሓቢሩ ዝሕጎስን ዘተባብዕን ወዲ ይፈትዋ። ናታ ዓወት ከም ናቱ ዓወት ገይሩ ዝርኢ ወዲ ብስነ ልቦናዊ ብቕዓት ዝበሰለ እዩ። ብዙሓት ኣወዳት ብሰንኪ ውሽጣዊ ዘይምርግጋዕ እታ ጓል ክትዕወት ወይ ካብኦም ላዕሊ ክትፈልጥ ከላ ስግኣት ይስምዖም እዩ። እቲ ሓቀኛ ሓያል ወዲ ግን ብዓወታ ኣይፈርሕን እዩ። ብኣንጻሩ ንሳ ክትበርኽ ከላ ንሱ እውን ምስኣ ከም ዝበረኸ ይስምዖ። ሓደ ሰብ ንሕልምኻ ክድግፍ ከሎ ከም ዘለኻዮ ኣፍቂረካ ጥራይ ዘይኮነስ ንመንነትካን ንዓቕምኻን እውን ኣኽብሮ እየ ዝብል ዓሚቝ መልእኽቲ የመሓላልፈልካ። ኣጓላት ሕልመን ከይቀትላ ምስኡ ክዓብያ ከም ዝኽእላ ክስምዐን ከሎ ነቲ ወዲ ከም ናይ ህይወት መሓዛ ገይረን ይመርጽኦ። ዓወት ሓንቲ ጓል ንወዲ ዝሃርም ዘይኮነስ ንኽልቲኦም ዘደልድል ናይ ጋንታ ዓወት እዩ። ድኹም ወዲ እታ ጓል ክትዕወት ከላ ክትገድፈኒ እያ ወይ ክትንዕቐኒ እያ ኢሉ ይፈርሕ። ብስነ ልቦናዊ ብቕዓት ዝበሰለ ወዲ ግን ንሳ ክትዕወት ከላ ንዓይ ዝያዳ ሓያል ይገብረኒ ብምባል ይሕበን። ሓንቲ ጓል ብዓወታ ዝሕበን ወዲ ክትረክብ ከላ ካብኡ ንላዕሊ ክትረኽቦ እትኽእል ጽቡቕ ነገር የለን። ኣብቲ ናይ ስራሕ ወይ ትምህርቲ መዓልታት ትኽእሊ ኢኺ ዝብል ቃልን ኣብ ግዜ ዓወታ ድማ ካብ ኩሉ ሰብ ንላዕሊ ተሓጒሱ ዘኽብር ወዲ ኣብ ልባ ፍሉይ ቦታ ኣለዎ። ሓሓሊፉ ንሳ ሕልማ ንክትበጽሕ ንሱ ግዜኡ ሂቡ ወይ ሓላፍነት ተኻፊሉ፣ ንኣብነት ኣብ ናይ ቤት ዕዮ ወይ ስድራ ቤት ምሕጋዝ ክድግፋ ከሎ እቲ ዝዓበየ ናይ ፍቕሪ መግለጺ እዩ። ናታ ደሞዝ እንተወሰኸ ወይ ዝያዳ እንተተፈለጠት ንሱ ብኣ ተሓጒሱ ንዓለም ብኹርዓት እዚኣ እያ በዓልቲ ቤተይ ኢሉ ክገልጽ ከሎ እቲ ስሕበቱ ሰማይ ይዓርግ። ኣጓላት ንዓወታተን ክዓጽዋ ዝደሊ ወዲ ከም ቤት ማእሰርቲ እየን ዝርእይኦ፣ ንሕልምታተን ዘተባብዕ ወዲ ግን ከም ክንፊ እየን ዝቖጽርኦ። ሓቀኛ ፍቕሪ ማለት ሓቢርካ ምዕባይ ማለት እዩ። ሓደ ወዲ ንሕልማ ጓል ክድግፍ ከሎ ንሱ ንባዕሉ ዓቢ ሕልሚ ዘለዎ ሰብ ምዃኑ የርኢ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።